ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሓሙስ 8 ለካቲት ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለይ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ኣውራጃ ሉካ ኣብ ዝርከብ ትካል ምምስራሕ እምነ በረድ ዑደት ፈጺሙ። ኣብ ዞባ ማእከል ብሉጻት ኣትሌታት፣ ኣሰልጠንትን ክለባትን ተሸሊሞም። ኣብ ባጽዕ ብምኽንያት መበል 34 ዝኽሪ ስርሒት ፈንቅል ሰሚናራት ይካየድ ኣሎ። ቀዳማይ ሚኒስተር እስራኤል ቤንያሚን ነታንያሁ ብምንቅስቓስ ሓማስ ንዝቐረበ ነጥብታት ምቁራጽ ተኹሲ ነጺግዎ። ኣሜሪካ ኣብ ባቕዳድ ብዘካየደቶ ደብዳብ ላዕለዋይ ኣዛዚ ህላወ ኣሜሪካ ዝቃወም ዕጡቕ ጉጅለ ከም እተቐትለ ተሓቢሩ። ኣብ ዴሞክራሲያዊት ሪፓብሊክ ኮንጎ ዝቕጽል ዘሎ ዕጥቃዊ ግጭት ዘስዐቦ ሰብኣዊ ቅልውላው ከም ዝወሰኸ ተሓቢሩ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ከም መቐጸልታ ናይቲ ኣብ ዝተፈላለዩ ኣፍረይቲ ትካላት ኢጣልያ ከካይዶ ዝቐነየ ዑደት፣ ብ6 ለካቲት ካብ ከተማ ፔሩጃ 300 ኪሎ ሜትር ተጓዒዙ ኣብ ኣውራጃ ሉካ ኣብ ዝርከብ ትካል ፍርያት እምነ በረድ ሄንሮክስ ዑደት ኣካይዱ። ልኡኽ ኤርትራ ነዚ ኣብ 50,000 ሄክታር ተደኪኑ ዝርከብ ዘመናዊ ትካል እምነ በረድ ተዘዋዊሩ ኣብ ዝተዓዘበሉ፣ ንኣሰራርሕኡ ዓጢቕዎ ዘሎ ቴክኖሎጂን ውጽኢቱን ብዝምልከት ብክኢላታት መብርሂ ተዋሂብዎ። ኣብ 1821 ምፍራይ እምነ በረድ ዝፈለመ ትካል ሄንሮክስ፣ ኣብዚ እዋን እዚ ብዕቤቱ፣ ብቕዓት ምህርቱን ዓጢቕዎ ዘሎ ዘመናዊ መሳርሒታትን ኣብ ዓለም መሪሕ ተራ ሒዙ ከም ዘሎ፣ ፍርያቱ ድማ ናብ ሽዱሽተ ክፍለ ዓለማት ከም ዝከፋፈል ኣካየድቱ ገሊጾም። ትካል ፍርያት እምነ በረድ ሄንሮክስ ምስ ኤርትራ ብሽርክነት ንምስራሕ ኣብ ምርድዳእ ከም ዝርከብ ክፍለጥ ተኻኢሉ ኣሎ። ምምሕዳር ዞባ ማእከል ከም መቐጸልታ ናይቲ ካብ 2018 ጀሚሩ ብደረጃ ዞባ ዝዕድሎ ሽልማት፣ ሎሚ ዓመት ብሉጻት ኣትሌታት፣ ኣሰልጠንትን ክለባትን ሸሊሙ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ተስፋልደት መብራህቱ። ምምሕዳር ዞባ ማእከል ን32 ብሉጻት ኣትለታት፣ 17 ኣሰልጠንቲ፣ ትሽዓተ ክለባትን ጋንታ ዓወትን ዓመታዊ ዞባዊ ሽልማት ዓዲሉ። እቲ ካብ 2018 ጀሚሩ ብደረጃ ዞባ ዝወሃብ ሽልማት፣ ሎሚ ዓመት ንውድድራት ኦሎምፒክ ፓሪስ 2024 ምኽንያት ብምግባር፣ ኣብ 2023 ንሃገራዊት ጋንታ ኣብ ምሕያል ኣብ ዝገበርዎ ኣበርክቶ ኣተኪሩ ዝተዳለወ እዩ። ብ7 ለካቲት ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ስነ ስርዓት፣ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን፣ ኣትለቲክስ ብተዛማዲ ውሑድ መሰረታዊ ወፍሪ ብምክያድ፣ ኪኖ ሃገራውን ዞባውን ውድድራት ኣብ ዓለማዊ መድረኻት ስሞምን ስም ሃገሮምን ከጸውዑ ዝኽእሉ ስፖርታውያን ክፈርይሉ ዝኽእሉ ዓውደ ስፖርት ስለ ዝኾነ፣ ምምሕዳር ዞባ ዓቢ ቆላሕታ ሂቡ ይሰርሓሉ ከም ዘሎ ኣብሪሁ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ኣብ 2023 ንዝተረኽበ ዓወታት ብምምጓስ፣ ኣትለታትና በዚ ከይተዛነዩ ናብቲ ዝለዓለ እናማዕደዉ ክስጉሙን ክጽዕሩን ተላብዩ። ኣብቲ ኣጋጣሚ ኣትለታት ኣብ ምኹስኳስን ምምልማልን ዝርከባ ኣብነታውያን ክለባት፣ ማለት መሰልጠኒ ማእከል መረብ ሰቲት፣ ኩባንያ ህንጻ ሰገን፣ ክለብ ፍረ ጻዕሪ ሚኒስትሪ ሕርሻ፣ ክለብ ዘጋዘልስ ናይ ኢንሹራንስ፣ ከምኡውን ብኣዝዩ ውሱን ቁጽሪ ጋንታ ንምሕቋፍ ተበግሶ ዝወስዳ ምምሕዳራት ንኡስ ዞባታት ኣባሻወል፣ ዕዳጋ ሓሙስ፣ ገዛ ባንዳን ጋላ ነፍሕን ተሸሊመን። ኣብቲ ስነ ስርዓት ሚኒስተር ሕርሻ ኣቶ ኣረፋይነ በርሀን ላዕለዎት ሓለፍቲ መንግስትን ግንባርን ከምኡውን ሓለፍቲ ዞባውን ሃገራውን ፈደረሽናት ስፖርትን ኣትለታትን ተረኺቦም ነይሮም። ብናት መበል 34 ዝኽሪ ስርሒት ፈንቅል ኣብ ኣመሰራርታን ድሕረ ባይታን ቤት ትምህርቲ ሰውራ ከምኡውን ኣብ ምዕባለን ጽልዋን ዲጂታላዊ ቴክኖሎጂ ዘተኮረ ሰሚናራት ኣብ ባጽዕ ይካየድ ኣሎ። ንጸብጻብ ወኪል ኤሪና ደምሳስ ጸጋይ፣ ኣማኑኤል ገብረ። ብምኽንያት መበል 34 ዓመት ዝኽሪ ስርሒት ፈንቅል ኣብ ኣመሰራርታን ድሕረ ባይታን ቤት ትምህርቲ ሰውራ ከምኡውን ኣብ ምዕባለን ጽልዋን ዲጂታላዊ ቴክኖሎጂ ዘተኮረ ሰሚናራት ካብ 6 ለካቲት ኣብ ባጽዕ ንመንእሰያት ሰራሕተኛታት መንግስቲ ይወሃብ ኣሎ። ኣባል ቤት ትምህርቲ ሰውራን ተጋዳላይን ዝነበረ መምህር ስዒድ ሳልሕ፣ ንታሪኽ ቤት ትምህርቲ ሰውራን ተርኡ ኣብ ቃልሲ ናጽነትን ብዝምልከት ኣብ ዘቕረቦ መብርሂ፣ ህዝባዊ ግንባር ሓርነት ኤርትራ ኣብቲ ብኸቢድ ብድሆታት ተኸቢብሉ ዝነበረ እዋን፣ ብሰንኪ ግፍዕታት ጸላኢ ንዝተመዛበለ ህዝቢ ንምዕቋብን ንዝዘኽተሙ ቆልዑ ንምሕብሓብን ንዘርኣዮ ሰብኣውነት በብመድረኹ ኣብሪሆም። መምህር ስዒድ ኣስዒቡ፣ ተምሃሮ ቤት ትምህርቲ ሰውራ ኣብ ዘይጥጡሕ ባይታን ዘይርጉእ ጽንኩር ኩነታትን ዝሓልፍዎ ተመኩሮን፣ ከምኡውን ህዝቦም ንምንቃሕ ካብ መሃይምነት ንምንጋፍን ኣብ ድሕሪ መስመር ጸላእን ካልእ ቦታታትን ዝኸፈልዎ መስዋእትን ድሕሪ ምግላጽ፣ ህልው ወለዶ ነቲ ተፈጢሩ ዘሎ ርሒብ ዕድል ትምህርትን ርሁው ግዜን ተገንዚቡ፣ ኣብ ዝተመደበሉ ቦታን ትካልን ብትግሃትን ብተወፋይነትን ክሰርሕ ኣዘኻኺሮም። ሓላፊ ሮራ ዲጂታል ላይብረሪ ኣቶ ክፍለ ሚካኤል ኣብ ዘቕረቦ፣ ንተራ ዲጂታላዊ ቴክኖሎጂ ኣብ ምምእዛንን ምምራሕን መንእሰያት ዘተኮረ ሰሚናር ድማ፣ ብዛዕባ ድሕረ ባይታን ኣመዓባብላን ቴክኖሎጂን በጺሕዎ ዘሎ ደረጃን፣ ኣገዳስነት ዲጂታላዊ ቴክኖሎጂ ኣብ ዕብየት ሃገር ብሓፈሻ፣ ኣብ ጽላታት ቁጠባ፣ ትምህርቲ፣ ጥዕናን ምክልኻልን ድማ ብፍላይ፣ ከምኡውን ሃገራት ምዕራብ ዘመናዊ ቴክኖሎጂ ዓጢቐን ዕብላለአን ከረጋግጻ ዘካይድኦ ዘመተታት ብኣብነታት ኣሰንዩ ኣቕሪቦም። ንሱ ኣስዒቡ፣ ወለዲ ኣብ ምምእዛንን ምክትታልን ደቆም ተጊሆም ክዓዩ፣ መንእሰያት ድማ ንቴክኖሎጂ ከም ክልተ ዝብልሑ ሴፍ ሪኦም ኣብ ምሕደርኡን ተጠቃምነቱን ዕቱባት ክኾኑን ክነቕሕሉን ተላብዮም። ተሳተፍቲ ብግዲኦም፣ ተመሳሳሊ ሰሚናራት ኣብ በዓላት ጥራይ ከይተሓጽረ ብስሩዕ ክውደብ ተላብዮም። ሓረስቶት ምምሕዳራት ከባቢ ሸባሕ፣ መትከል ኣቤትን ዓዲ ሹማን እቶት ሕርሻ ንምስሳን ንዘካየድዎ ዘለዉ ጻዕሪ ናይ ማሽነሪ ደገፍ ክግበረሎም ሓቲቶም። ንጸብጻብ ወኪል ሬና ኢብራሂም ነፋዕ፣ ኣዲብ ዓብዱ። ኣብ ንኡስ ዞባ ጊንዳዕ፣ ሓረስቶት ምምሕዳር ከባቢ ሸባሕ፣ መትከል ኣቤትን ዓዲ ሹማን እቶት ሕርሻ ንምስሳን ዘካየድዎ ዘለዉ ጻዕሪ፣ እቲ ዝድለ ፍረ ንኽርከቦ ደገፍ ክግበረሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ማይን ሓመድን ምዕቃብ፣ ቀጻሊ ወፈራታት ምስራሕን ምጽጋንን ዓግማትን ጀሪፋትን ከም ዘካየዱ ብምጥቃስ፣ ሎሚ ዓመት ምስ ትስፉው ክራማት ዘራእቶም ኣብ ደሓን ደረጃ ከም ዝርከብ ኣረዲኦም። ኣብ ምምሕዳር ከባቢ ሸባሕ ካብ ዝርከብ 750 ሄክታር ዝሕረስ መሬት፣ እቲ 450 ጥራይ ይሕረስ ከም ዘሎ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዑስማን ሓመድ፣ ነቲ 300 ሄክታር ንምልማዕ ኣብ ቀጻሊ ስራሕ ከም ዝርከቡ ብምንጻር፣ ንዝበለጸ ውጽኢት ናውቲ ማእቶት ክቕረበሎም ተላብዩ። ኣመሓዳሪ ምምሕዳር ከባቢ መትከል ኣብዮት ኣቶ ሓሰን ሃንደሳ ድማ፣ ዝሰርሕዎ ዓግማት ብወሓይዝ ስለ ዝስበር፣ ካብ 600 ሄክታር እቲ 200 ኣብ መዓላ ይውዕል ከም ዘየለ ብምጥቃስ፣ ነቲ ዝተሰብረ ትሕተ ቅርጺ ብጉልበት ሰብ ንምጽጋኑ ኣህላኺ ስለ ዝኾነ፣ ናይ ማሽነሪ ደገፍ ከም ዘድልዮም ኣነጺሮም። ብተመሳሳሊ፣ ኣብ ምምሕዳር ከባቢ ዓዲ ሹማ ብማሽነሪ ዝተደገፈ ጽገናታት የካይዱ እኳ እንተኾኑ፣ እቲ ንጥፈት ምስ ብርትዐ ወሓይዝ ዘየላቦ ከም ዝኸውን ዝገለጸ ኣመሓዳሪ እቲ ምምሕዳር ከባቢ ኣቶ ጃብር ዑሜራ፣ ኣብ ምዕቃብ ማይን ሓመድን ዘካይድዎ ንጥፈታት ብዝለዓለ ከም ዝቕጽልዎ ኣነጺሩ። ኣብ ሰለስቲኡ ምምሕዳራት ከባቢ ብህዝቢ ዝካየድ ዘሎ መደባት ምዕቃብ ማይን ሓመድን፣ ምጽጋን ዓግማትን ጀሪፋትን፣ ከምኡውን ኩነታት ዘራእቲ ንምዕዛብ ኮለላ ዘካየዱ ኣመሓዳሪ ንኡስ ዞባ ጊንዳዕን ሓላፊ ቤት ጽሕፈት ሕርሻ ኣቶ ተስፋጋብር ጸጋይን፣ ኣብቲ ከባቢ ኣብ ዕፉን ዝረአ ባልዓት ንእቶት ሓረስቶት ብኣሉታ ይጸልዎ ስለ ዘሎ፣ መሸላ ከዘውትሩ ምዒዶም። ጨንፈር መደብ ውህለላን ንኡስ ልቓሕን መውል ዞባ ደቡብ ኣብ 2023 ኣብ ምዝርጋሕን ምስሳንን ልቓሕ ዘተባብዕ ስራሕ ከም ዝዓመመ ብ6 ለካቲት ኣብ መንደፈራ ኣብ ዝገበሮ ገምጋም ገሊጹ። ኣብቲ ኣመሓደርቲ፣ ሓለፍቲ ቁጠባዊ ልምዓትን ወከልቲ መውልን ኣብ 12 ንኡስ ዞባታት ዝተሳተፍዎ ኣኼባ፣ ሓላፊ እቲ ጨንፈር ኣቶ ትርፈ ገብረዮሃንስ ኣብ ዘቕረቦ ጸብጻብ፣ ኣብ 2022 ኣስታት 23 ሚልዮን ናቕፋ ዝነበረ መጠን ዝርግሐ ልቓሕ፣ ኣብ 2023 ብኣስታት 12 ሚእታዊት ዓብዩ፣ 25.6 ሚልዮን ናቕፋ ከም ዝበጽሐ፣ ከምኡውን ቁጽሪ ዓማዊል ካብ 9111 ናብ 9431፣ ቁጽሪ ዓዳውያን ባንክታት ድማ ካብ 138 ናብ 149 ከም ዝዓበየ ኣፍሊጡ። ብዘይካዚ፣ መጠን ዝምለስ ልቓሕ 54 ሚእታዊት በጺሑ ከም ዘሎ ኣብሪሁ። ኣቶ ትርፈ ኣስዒቡ፣ ኣብ ዞባ ደቡብ ተዘርጊሑ ካብ ዘሎ ኣስታት 30 ሚልዮን ናቕፋ፣ እቲ 8 ሚልዮን ናቕፋ ዝምለሰሉ ግዜ ኣሕሊፉ ከም ዘሎ ብምዝኽኻር፣ ወከልቲ መውል ኣብ ንኡስ ዞባታት ምስ መሓውር ምምሕዳራት ተወሃሂዶም ንምምላሱ ኣበርቲዖም ክሰርሑ፣ ተለቃሕቲ ድማ ግደ ዘይተደልየ ወለድ ንኸይኮኑ ዕዳኦም ኣብ ግዜኡ ክኸፍሉ ተላብዩ። ግዝያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ፣ ኣብቲ ገምጋም ተነጺሩ ዘሎ ኣብ ንኡስ ጨናፍር ዓዲ ዃላን ደቀምሓረን ዝተራእየ ንኣሽቱ ድኽመታት ተፈዊሱ፣ ኣብ ትሑት መነባብሮ ዝርከብ ህዝቢ ተጠቃሚ ንክኸውን ብዕቱብ ክስራሕ ኣዘኻኺሩ። ተሳተፍቲ ብወገኖም መውል በብግዜኡ ዝዝርግሖ ልቓሕ ነቶም ብጽፉፍ ምሕደራን መደብን ዝጥቀሙሉ ወገናት መነባብሮኦም ንኸመሓይሹን ጸገማቶም ንኽፈትሑን ከም ዝሓገዞም፣ ገለ ውሑዳት ብዘይ መጽናዕቲ ዝተለቅሑ ግን ግዳይ ዘይተደለየ ወለድን ክሳራን ይኾኑ ስለ ዘለዉ፣ ኣብ ምዝርጋሕ ልቓሕ እኹል ቅድመ መጽናዕቲ ክግበር፣ ዕድኦም ኣብ እዋኑ ንዘይከፈሉ ድማ ሕጋዊ ስጉምቲ ክውሰደሎም ኣዘኻኺሮም። ጨንፈር መደብ ውህለላን ንኡስ ልቓሕን መውል ኣብ ዞባ ደቡብ ኣብ 661 ዓድታት ዓማዊል ኣለውዎ። ኣብ ደማምን ደቡብ ሱዳንን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ምልከት ጸብጻብ ዝተዳለወ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ኤርትራውያን ነበርቲ ደማምን ከባቢኣን ምብራቕ ስዑድያ ብ2 ለካቲት ንህሉው ኩነታት ሃገር ዝምልከት ሰሚናር ከካይዱ ከለዉ፣ ኣባላት ሃማደኤ ጨንፈር ደቡብ ሱዳን ድማ ብ4 ለካቲት ዓመታዊ ገምጋም ስራሕ ኣካይደን። ፈጻሚት ጉዳያት ኤምባሲ ኤርትራ ኣብ ስዑድ ዓረብ ወይዘሮ ወይኒ ገረዝግሄር ንኤርትራውያን ነበርቲ ደማምን ከባቢኣን ኣብ ዘካየደቶ ሰሚናር፣ ኣብ ፖለቲካዊ፣ ዲፕሎማስያውን ልምዓታውን መዳያት ዝምዝገብ ዘሎ ገስጋስ ዝምልከት መብርሂ ድሕሪ ምሃብ፣ ሳላ ጽንዓትን መኸተን ህዝብን መሪሕነትን ዝተረኽበ ምዃኑ ገሊጻ። ሓላፊ ምምሕዳር ኤምባሲ ኤርትራ ኣቶ ወልደስላሴ ገብረመድህን ብግድኡ፣ ኣብ 2023 ናይ ዝተዓመ ቆንስላዊ ጉዳያት ጸብጻብ ድሕሪ ምቕራብ፣ ሓደስቲ ወለዶታት ብባህልን ክብርታትን ህዝቢ ኤርትራ ንምኹስካስ፣ ወለድን ኮምን ግቡእ ምክትታል ክገብሩ ተላብዩ። ተሳተፍቲ ድማ ሓድነቶም ኣትሪሮም እጃሞም ኣብ ሃገራዊ መደባት ከበርክቱ ድሉዋት ምህላዎም ኣረጋጊጾም። ብኻልእ ወገን፣ ጨንፈር ሃማዲኤ ኣብ ሪፖብሊክ ደቡብ ሱዳን ኣብ ዘካየዶ ዓመታዊ ገምጋም፣ ኣደ መንበር ወይዘሮ ልኡላ ተስፋ ህይወት ኣብ 2023 ናይ ዝተሰላሰለ ንጥፈታት ጸብጻብ ብምቕራብ፣ ኣባላት ውዳቤአን ኣሐይለን ዓጸፋ ክሰርሓ ኣዘኻኺራ። ኣምባሳደር ዮሃንስ ተኽለሚካኤል ድማ ኣብ 2016 ዝተመስረተ ውዳቤ ሃማዲኤ ዕላማ ኣደ ማሕበር ንምዕዋትን ሃገራዊ መደባት ንምድንፋዕን ብዝለዓለ ንቕሓት ክሰርሕ ኣዘኻኺሩ። ኣብቲ ኣጋጣሚ ኣቦ ወንበራት ሃገራዊ ሽማግለን ማሕበረ ኮምን ናይ ደገፍ ቃል ኣስሚዖም። ምምሕዳር ዞባ ማእከል ኣዴታት ቆልዑ ሰራሕተኛታት ደቀን ብቐረባ እናተኸታተላን እናዓንገላን ቀሲነን ስርሐን ብኣድማዕነት ንኸተግብራ ብዝብል ዕላማ ኣብ ማእከላይ ቤት ጽሕፈቱ ዘዋደዶ መውዓሊ ህጻናት ብ7 ለካቲት ተመሪቑ። ኣብቲ ኣመሓዳሪ ዞባ ኣቶ ፍስሃየ ሃይለ፣ ዋና ኣካያዲ ስራሕ ኣቶ ዘርኢ ተወልደብርሃን፣ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ዝተረኽበሉ ስነ ስርዓት፣ እቲ ዘድሊ ትሕተ ቅርጺ፣ ናውትን ዓቕሚ ሰብን ዓጢቑ ዘሎ መውዓሊ ህጻናት፣ ከም መበገሲ ን20 ህጻናት ከም ዝቕበል፣ ኣብ መጻኢ ክህሉ ምስ ዝኽእል ምውሳኽ ህጻናት ድማ ንምስፍሑ መደብ ከም ዘሎ ተገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ መደብ ኣብዚ ከይተደረተ ኣብ ኩለን ኣካላት ምምሕዳር ዞባ ንምስፍሑ ከም ዝስራሕ ሓቢሩ። ማእከላይ ቤት ጽሕፈት ምምሕዳር ዞባ ማእከል 2973 ሰራሕተኛታት ክህልውዎ ከለዉ፣ ካብዚኦም እተን 1409 ማለት 47 ሚእታዊት ደቂ ኣንስትዮ እየን። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ናይ 125 መዓልታት ቀጺሉ ዘሎ ግጭት ወሽመጥ ቓዛ መዓልቦ ክረክብ ዝካየድ ዘሎ ጻዕሪ ቀጺሉ ኣብ ዘለወሉ፣ ፍልስጤማዊ ምንቅስቓስ ሓማስ ንዘቕረቦ ነጥብታት ንምቁራጽ ተኹሲ ቀዳማይ ሚኒስተር እስራኤል ቤንያሚን ናታንያሁ ነጺግዎ። ቀዳማይ ሚኒስተር ናታንያሁ ትማሊ 7 ለካቲት ኣብ ዝሃቦ ጋዜጣዊ መግለጺ፣ ጸጥታን ውሕስነትን እስራኤል ክረጋገጽ እቲ እንኮ ኣማራጺ ሓማስ ክድምሰስ ከም ዘለዎ ብምጥቃስ፣ ነዚ ክውን ንምግባር ናይ ኣዋርሕ ግዜ ጥራይ ከም ዝተረፈ እዩ ኣፍሊጡ። እቲ ሓማስ ዘቕረቦ ነጥብታት ኣብ ቀዳማይ መድረኽ ን45 ተኸታታሊ መዓልታት ምቁራጽ ተኹሲ ክትግበር፣ ኣምሳያኡ ድማ ደቂ ኣንስትዮ ትሕቲ 19 ዓመት ዝዕድመኦም ከምኡውን ኣረጋውያንን ሕሙማትን ጅሆታት ክልቀቑ፣ እስራኤል ሰራዊታ ካብቲ ህዝቢ ብብዝሒ ዝርከቦ ከባቢታት ወሽመጥ ቓዛ ከተውጽእ፣ ትካላት ጥዕናን መዕቆቢ ተመዛበልትን ድማ ዳግም ክህነጽ ዝብል የጠቓልል። ኣብ ካልኣይ መድረኽ ኩሎም ዝተረፉ ጅሆ ተታሒዞም ዘለዉ እስራኤላውያን ደቂ ተባዕትዮ ክልቀቑን ሰራዊት እስራኤል ካብ ወሽመጥ ቓዛ ጠቕሊሉ ክወጽእን፣ ኣብ ሳልሳይ መድረኽ ድማ ክልቲኦም ወገናት ሬሳታት ኣባላት ሰራዊት ክረኻኸቡ ሓማስ ይጠልብ። ኣብዚ 135 መዓልታት ዝወስድ መስርሕ፣ መግብን ካልእ መሰረታዊ ጠለባትን ናብ መላእ ወሽመጥ ቓዛ ክኣቱ ክፍቀድ ተሓቲቱ ከም ዘሎ ምስቲ ጉዳይ ቅርበት ዘለዎም ገሊጾም። ላዕለዎት ሰብ መዚ ሓማስ ብዛዕባ እቲ ዝቐረበ እማመ ምቁራጽ ተኹሲ ኣመልኪቶም መንጎኛታት ግብጽን ቀጠርን ንምዝርራብ ናብ ከተማ ካይሮ ከም ዘምርሑ ተሓቢሩ ኣሎ። እስራኤል ኣብ ወሽመጥ ቓዛ ተካይዶ ዘላ ኣልማሚ ደብዳብ ከም ዘቖጥዐን ዝገለጻ ብርክት ዝበላ ኩባንያታት ኣጽዋር ምስቲ ሃገር ዝጸንሐን ውዕል ክስርዛ ከም ዝጀመራ ተቓሊሑ። ብመሰረት እቲ ሓበሬታ፣ ምስ እስራኤል ወታደራዊ ውዕል ዝጸንሐን ኩባንያታት ኣጽዋር ስጳኛ፣ ቤልጅምን ጃፓንን ውዕለን ከም ዝሰረዛ ተፈሊጡ ኣሎ። እስራኤል ነቲ ወታደራዊ ውዕል ሰላማውያን ሰባት ንምህሳይ ትጥቀመሉ ከም ዘላየን እተን ኩባንያታት ወቒሰን። ነቲ ደብዳብ ዝተቓወማ ብርክት ዝበላ ሃገራት ምስ እስራኤል ዝጸንሐን ዲፕሎማሲያዊ ዝምድና ከም ዝበተኻ ኣይርሳዕን። ይኹን እምበር፣ ንእስራኤል ዝዓበየ ወታደራዊ ደገፍ እትገብር ኣሜሪካ፣ እቲ ኣብ ወሽመጥ ቓዛ ዝካየድ ዘሎ ወታደራዊ ስርሒት ዝወስዶ ግዜ ብዘየገድስ፣ ናብቲ ሃገር እትልእኾ ሓገዝ ብዝለዓለ መልክዑ ከም እትቐጽሎ ኣፍሊጣ ኣላ። እስራኤል ኣብ ልዕሊ ወሽመጥ ቓዛ ደብዳብ ካብ እትጅምር፣ ኣሜሪካ ልዕሊ 14 ቢልዮን ዶላር ዝዋግኡ ኣጽዋር ናብቲ ሃገር ከም ዝለኣኸት ጸብጻባት የረድኡ። በዚ ድማ ኣሜሪካ ተሓታቲት ናይቲ ልዕሊ 27,000 ሰላማውያን ሰባት ቀዚፉ ዘሎ ደብዳብ ክትከውን ከም ዝግባእ ሓያሎ ወገናት ይገልጹ ኣለዉ። ኣሜሪካ ኣብ ከተማ ባቕዳድ ዒራቕ ብዘካየደቶ ደብዳብ፣ ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ዕላማታት ኣሜሪካ ናይ ዝተኻየደ መጥቃዕትታት ሓላፍነት ክወስድ ዝጸንሐ ዕጡቕ ጉጅለ ላዕለዋይ ኣዛዚ ከም እተቐትለ ተሓቢሩ። ፔንታጎን ብ7 ለካቲት ኣብ ዝሃቦ መግለጺ፣ እቲ መጥቃዕቲ ብሰብ ኣልቦ ነፈርቲ ከም እተፈጸመ ኣነጺሩ። እቲ ዕጡቕ ጉጅለ ሓላፍነት ናይቲ ብ28 ጥሪ ኣብ ዮርዳኖስ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ዝተፈጸመን ሰለስተ ወታደራት ዝተቐትሉሉን መጥቃዕቲ ከም ዝወሰደ ይዝከር። እዚ ኣሜሪካ ዝወሰደቶ ስጉምቲ፣ ነቲ ኣብ ዞባ ማእከላይ ምብራቕ ኣብ ልዕሊ ዕላማታትን ረብሓታታን ዝካየድ ዘሎ መጥቃዕትታት ከሐይሎ ከም ዝኾነ ምስቲ ዞባ ቅርበት ዘለዎም ኣሚቶም። ኣብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝቐጽል ዘሎ ዕጥቃዊ ግጭት፣ ህዝቢ ብብዝሒ ናብ ዝርከቦ ከባቢታት ዞባ ሰሜን ኪቩ ብምልሓሙ ከቢድ ሰብኣዊ ቅልውላው ከም ዘስዓበ ይጋዋሕ ኣሎ። ዕጡቕ ጉጅለ M23 ትማሊ 7 ለካቲት ስትራቴጂካዊ ከባቢታት ብምቁጽጻር ገስጋሱ ናብ ማእከል እቲ ዞባ ዝኾነት ከተማ ጎማ ብምቕጻሉ ብዝተፈጥረ ስግኣት ዓሰርተታት ኣሽሓት በርጌስ ከም እተመዛበሉ እዩ ዝቃላሕ ዘሎ። ካብ 2 ለካቲት ልዕሊ 42,000 ሰባት ኣብቲ ዞባ ናብ ዝርከብ ግዝያዊ መዕቆቢ ተመዛበልቲ መዓስከራት ከም ዝወሓዙ ውድብ ሕቡራት ሃገራት ገሊጹ። ገስጋስ M23 ንምዕጋት ተወሰኽቲ ኣሃዱታት ናብቲ ዞባ ከም ዘዋፍራ ዝጠቐሰ መንግስቲ ኮንጎ፣ ሩዋንዳ ነቲ ዕጡቕ ጉጅለ ትድግፍ ከም ዘላ ደጊሙ ከሲሱ። ህዝቢ ዴሞክራሲያዊት ሪፓብሊክ ኮንጎ ኣህጉራዊ ማሕበረሰብ ብዛዕባ እቲ ግጭትን M23 ዘስዕቦ ዘሎ ሰብኣዊ ክሳራታትን ኣመልኪቱ ስጉምቲ ብዘይምውሳዱ ቁጥዐኡ ክገልጽ ምጽንሑ ይፍለጥ። ከም ኣካል ናይዚ ተጻወትቲ ሃገራዊት ጋንታ ኩዕሶ እግሪ ዴሞክራሲያዊት ሪፓብሊክ ኮንጎ ኣብቲ ትማሊ 7 ለካቲት ኣንጻር ኣኣንጋዲት ሃገር ኣይቮሪ ኮስት ዘካየድዎ ግጥም ንምፍላም ሃገራዊ መዝሙር ኣብ ዝዝመረሉ ዝነበረ እዋን ኣፎም ብኢዶም ብምዕባስን ክልተ ኣጻብዕቲ ናብ ሽክንኦም ብምምልካትን ተቓውሞኦም ከም ዘስምዑ ተጋዊሑ። ሩስያ ኣብ ዝሓለፈ ወርሒ ጥሪ ኣብ ልዕሊ ወታደራዊት ናይ ጽዕነት ነፋሪታ ብዝተኻየደ መጥቃዕቲ ኢድ ኣሜሪካ ከም ዝነበሮ ገሊጻ። እታ ነፋሪት ዩክሬናውያን ምሩኻት ኲናት ኣሳፊራ እንከላ፣ ናብ ዩክሬን ብዝተላእከ ፓትሪዮት ሚሳይል ኣሜሪካ ተሃሪማ ከም ዝወደቐት ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ኔቤንዚንያ ሓቢሩ። በቲ ፍጻሜ ዝበዝሑ ዩክሬናውያን ምሩኻት ዝርከብዎም 74 ሰባት ከም ዝሞቱ ጸብጻባት ይጠቕሱ። ሩስያን ዩክሬንን በቲ ጉዳይ ንሓድሕደን ክወቓቐሳ ድሕሪ ምጽንሐን እዩ እቲ መጥቃዕቲ ኢድ ኣሜሪካ ከም ዝነበሮ ዝጥቀስ ዘሎ። ኣብ ኣሜሪካ ኣብ ዝሓለፈ ክልተ ዓመታት ዝተራቐቐ ሚሳይላት ዘጠቓለለ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ይፍለጥ። እቲ ወታደራዊ ደገፍ ካብ ቀንዲ ጠንቅታት ምብኣስ ኲናት ዩክሬን ኮይኑ ከም ዘሎ ወታደራውያን ክኢላታት ይጠቕሱ። ኣብ ፓኪስታን ትማሊ 7 ለካቲት ብዝተፈጸመ ክልተ መጥቃዕትታት ቦምብ ብውሕዱ 30 ሰባት ከም እተቐትሉ ማዕከናት ዜና ኣቃሊሐን። ብሰንኪ እቲ ኣብ ኣውራጃ ቦሎቺስታን ዝተፈጸመ መጥቃዕቲ፣ ህሱያት ዝርከብዎም ልዕሊ 30 ከም ዝቖሰሉ ሰብ መዚ ፓኪስታን ኣፍሊጦም። እቲ መጥቃዕትታት ነቲ ሎሚ 8 ለካቲት ኣብ ፓኪስታን ክካየድ ተመዲቡ ዘሎ ሓፈሻዊ ምርጫ ንምትዕንቓፍ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ነቲ መጥቃዕቲ ሽበራዊ ክብል ዝኾነነ መንግስቲ ፓኪስታን፣ ጸጥታ ንምውሓስ ኣብ ዓበይቲ ከተማታት ሃገሩ ተወሰኽቲ ኣባላት ሰራዊትን ጸጥታን ኣዋፊሩ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ኣብ ኣፍጋኒስታን ዝተኻየደን ን20 መዓልታት ዝቐጸለን ወታደራዊ ወፍሪ ኣሜሪካ ኣብቲ ከባቢ ሽበራውያን ክጫጭሑ ባይታ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ኩነታት ሓውሲ ደሴት ኮርያ ናብ ቅራና መገዲ የምርሕ ከም ዘሎ ኣብ ዝጋወሓሉ ዘሎ፣ ሰሜን ኮርያ ምስ ደቡብ ኮርያ ዝጸንሓ ናይ ቁጠባዊ ምትሕብባር ስምምዓት ከም ዝሰረዘቶ ኣፍሊጣ። ላዕለዋይ ባይቶ ሰሜን ኮርያ ትማሊ 7 ለካቲት ኣብ ዝወዓሎ መጋባእያ ነቲ ውሳኔ ከም ዘሕለፈ ወግዓዊት መደበር ቴሌቪዥን እታ ሃገር ሓቢራ። እቲ ባይቶ ቁጠባዊ ዝምድናታት ክልቲአን ሃገራት ንዘመሓድር ሕግታት ክስረዝ እውን ወሲኑ ኣሎ። እቲ ውሳኔ ነቲ ከም እምነ ኩርናዕ ቁጠባዊ ዝምድናታት ክልቲአን ኮርያታት ዝጥቀስ መስሕብ በጻሕቲ ዝኾነ እምባ ኩምጋንግ ዝጸንበረ ምዃኑ ድማ ተገሊጹ። ክልቲአን ኮርያታት ሰራዊተን ኣብ ዝለዓለ ተጠንቀቕ ክጸንሕ ኣብ ምዝዛም 2023 ምእዛዘን ኣይርሳዕን። ደቡብ ኮርያን ኣሜሪካን ዘካየድኦ ናብ ሰሜን ኮርያ ዝቐንዐ ወተሃደራዊ መናውራታት ኣሐይለንኦ ከም ኣብ ዘለዋሉ፣ ሰሜን ኮርያ ብወገና ተኸታታሊ ፈተነ ኣዕነውቲ ኣጽዋር ከም ዘካየደት ይሕበር። ህዝባዊት ሪፓብሊክ ቻይናን ኣሜሪካን ቁጠባውን ንግዳውን ዝምድና ንምምሕያሽ ዝሕብር፣ ይቕሬታ፣ ዝሕግዝ ርክብ ኣካይደን። ኣብቲ ብ6 ለካቲት ላዕለዎት ሰብ መዚ ቁጠባ ዝተሳተፍዎ ናይ ማንዛ ርክብ፣ ክልቲአን ሃገራት ፍልልያተን ንምጽባብ ዘካየድኦ ዝርርብ ከሐይልኦ ምዃነን ኣፍሊጠን። ህዝባዊት ሪፓብሊክ ቻይና ምስ ኣሜሪካ ምዕሩይ ብዝኾነ መገዲ ንግዳዊ ንጥፈታት ክተካይድ ድልውነታ ብምርግጋጽ፣ ብወገን ኣሜሪካ ተመሳሳሊ ተበግሶ ክህሉ ጸዊዓ። ኣሜሪካ ኣብ ልዕሊ ኩባንያታታ ኣጽዲቓቶ ዘላ እገዳታት ክተልዕሎ እውን ህዝባዊት ሪፓብሊክ ቻይና ደጊማ ኣዘኻኺራ ኣላ። ኣሜሪካ ክትክተሎ ብዝጸንሐት ንግዳዊ ፖሊሲታት ቁጠባዊ ዝምድና ክልቲአን ሃገራት ብኣሉታ ከም እተጸልወ ይፍለጥ። ኣብ እስጳኛ ተኸሲቱ ዘሎ ብርቱዕ ሓደጋ ደርቂ ትሕዝቶ ምንጭታት ማይ ብምንቁልቋሉ ኣብ ህዝብን መንግስትን እታ ሃገር ሻቕሎት ከም ዝፈጠረ ተገሊጹ። ብሰንኪ እቲ ተርእዮ ኣስታት 80 ሚእታዊት ካብ ህዝቢ እስጳኛ ብኣሉታ ተጸልዩ ከም ዘሎ ዝሓበሩ ጸብጻባት፣ ዕደላ ማይ ብፈረቓ ክተኣታቶ ትእዛዝ ከም እተመሓላለፈ ኣረዲኦም። በቲ ክስተት ዞባ ካታሎንያ ዝርከበን 200 ከተማታት ዞባታትን ተሃስየን ኣለዋ። ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ነቲ ሕጽረት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ሳዕቤናት ክሊማዊ ምምዝባል ብደረጃ ዓለም እናዓበየ ይመጽእ ከም ዘሎ ክኢላታት ኣከባቢ ይገልጹ። ክቡራትን ክቡራን፣ ዜና ንምዝዛም ኣርእስታቱ ክንደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ኣውራጃ ሉካ ኣብ ዝርከብ ትካል ምምስራሕ እምነበረድ ዑደት ፈጺሙ። ኣብ ዞባ ማእከል ብሉጻት ኣትሌታት፣ ኣሰልጠንትን ክለባትን ተሸሊሞም። ኣብ ባጽዕ ምክንያት 34 ዝኽሪ ስርሒት ፈንቅል ሰሚናራት ይካየድ ኣሎ። ቀዳማይ ሚኒስተር እስራኤል ቤንያሚን ናታንያሁ ብምንቅስቓስ ሓማስ ንዝቐረበ ነጥብታት ምቁራጽ ተኹሲ ነጺግዎ። ኣሜሪካ ኣብ ባግዳድ ብዘካየደቶ ደብዳብ ላዕለዋይ ኣዛዚ ህላወ ኣሜሪካ ዝቃወም ዕጡቕ ጉጅለ ከም እተቐትለ ተሓቢሩ። ኣብ ዲሞክራሲያዊት ሪፓብሊክ ኮንጎ ዝቕጽል ዘሎ ዕጥቃዊ ግጭት ዘስዐቦ ሰብኣዊ ቅልውላው ከም ዝወሰኸ ተሓቢሩ። ዜና ቢዛዘም ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።